ሄሎ ኤቭሪባዲ፣ ሰላም ኤርትራውያን ኩላህና ብሓፈሻ። መጀመርታ ስመይ ተስፋኣለም ሃይለ ይበሃል። ዝሰርሐሉ ቦታ ድማ ሕክምና ያፎ ኦፐን ክሊኒክ ወይ ድማ ፊዚሻን ፎር ሁማን ራይትስ ይበሃል። ኣብኡ ከም ተርጓማይ ይሰርሕ። ካብ ቋንቋ ኢብራይስጥ ናብ ዓረቢክ፣ ናብ ዓረብ ማለት እዩ፣ ናብ ኢንግሊሽ፣ ናብ ትግርኛ ይትርጉም ማለት እዩ። ኦኬ፣ ሎማዓንቲ ንእሽተይ ሓበሬታ ሒዘ መፂአ ኣለኹ። ነዚ ሓበሬታ ሰሚዕና ፕሊስ ኣሕዋት ሼር ምግባር ኣይንሕመቕን ኢና። ምክንያቱ ንዓይ ንዓኺ ወይ ንዓኻ ዘይክትጠቅም ትኽእል ትኸውን እዛ ቪድዮ፣ ከማና ደኣ መሰለ ሰብ ግን ሰሚዑ ክጥቀመላ ስለ ዝኽእል፣ ነዚ ኣዳልዮምልና ዘለዉ ኦፖርቹኒቲ ወይ ድማ ዕድላት ተሳተፍቲ ወይ ድማ ተኻፈልቲ ክኾኑ ስለ ዝኽእሉ ሼር ኣብ መወዳእታ ምስ ወደአት ሼር ምግባር ኣይንሕመቕ ኢና ጋይስ ፕሊስ። ኦኬ፣ እቲ ሓበሬታ እንታይ እያ? ኦኬ፣ ኣስ ሱን ኣስ ፖሲብል ሓንቲ ቪድዮ ኣፕሎድ ገብሬ ባክግራውንድ ናይቲ ሕክምና ብምሉእ ማለት እዩ። ክሳብ ሽዑ ግን እዚኣ ህፅፅቲ ሓበሬታ ስለ ዘላ ንዓ ከመሓላልፋ ክፍትን እየ። ሕክምና ያፎ ኣብ ሰሙን ክልተ ግዜ፣ ሰኑን ሰሉስን፣ ካብ ሰዓት 5 ክሳብ ሰዓት 8 ናይ ናፃ መርመራ ንውሑዳት ንዝተወሰኑ ሕማማት ኣዳልዩልና ኣሎ። ገለ ካብቶም ሕማማት ቢልሃርዝያ ሲስቶሶማ ይበሃሉ። እዞም ሕማማት እዚኦም ብፍላይ ኣብ ኣፍሪቃውያን፣ ብሓፈሻ ኣብ ኣፍሪቃውያን፣ ብፍላይ ከዓ ኣብ ኤርትራውያንን ሱዳናውያንን ኢትዮጵያውያን ከዓ ሓደ ካልቸር ስለ ዝኾንና ማለት እዩ፣ ብብዝሒ ይርከብ ኣሎ ማለት እዩ። Back in a time, like 18 something years ago, even more ከማን ልዕሊ እዩ፣ ልዕሊ 18 ዓመት ኣቢሉ ዝኸውን ኢትዮጵያውያን ናብዚ ዓዲ ክኣትዉ ከለዉ እቲ መንግስቲ ሕያዋይ ዝነበረ እቲ ምስ በሉ መርመራ ገይሩ ቲፑል ይገብረለዉ ነይሩ። How can I say ቲፑል in my language? It's ፍወሳ ይገብረሎም ነይሩ። ሕጂ ግን who cares about Eritrean guys, you know፣ ብዛዕባ ኤርትራዊ መን እዩ ዝግደስ ኣብዚ ሕጂ እዋን? ግን ዝሓዝናዮ ሕማም ምሳና ሒዝናዮ፣ ዝነበረና ሕማም ምሳና ሒዝናዮ ንነብር ኣለና። ስለዚ እዞም ክልተ ሕማማት ቢልሃርዝያ ኤንድ ሲስቶሶማ ዝበሃሉ ሕማማት ኣብ ነብስና ኣትዮም ንመጻኢ ናይ ኣካላትና ውሽጣዊ ኦርጋን፣ ናትና ኦርጋን ከም በዓል ሳምቡእ፣ ጸላም ከብዲ ዝኣመሰሉ ናይ መዓናጡ ከዕኑ ዝኽእል ሓይሊ ዘለዎ ሕማም ስለ ዝኾነ ብገንኡ ክፍወስ ኣለዎ ዝብል ዕላማ ስለ ዝሓዙ በቶም ክኢላታት ሓካይም ካብ ኢኪሎብ ካብ ካልእ ካልእ መጺኦም ነቲ ሕክምና ዘገልግልዎ ዘለዉ ናይ ናጻ ምርመራ ክንገብረሎም ኢና ዝብል ክሳብ ን120 ዝኣክሉ ሰባት መርመራ ክንገብር ኢና ኢሎምኒ ሃንዳውት ሂቦምኒ ኣለዉ። ካብ ኢንግሊሽ ናብ ትግርኛ ክልተ ፊልም ፈረቓ እንትኸውን ብዛዕባ እቲ ሕማምን ኣገባባቱን ገልቢጠዮ ኣለኹ ናብ ትግርኛ። ንሱ ክወሃበኩም እዩ። መብርሂ ናይቲ ሕማም ማለት እዩ። Now I'm not gonna talk about the disease right now because I don't want waste your time guys. ግዜኹም ከጥፍኣልኩም ኣይደልን እየ። ግን ብሕፅር ዝበለ ብዛዕባኡ መብርሂ ክበኩም። እቲ ሕማም ኣብ ዲጋ፣ ኣብ ዒላ፣ ኣብ ሓፅብታት እዩ ዝፀንሕ። ብፍላይ ንኣሽቱ ከለና ንሕምብስ ዝነበርና እቲ ሕማም ልክዕ ናብ ቆርበትካ ይለግብ እሞ ናብ ሰራውር ደምካ ይኣቱ። ብሰራውር ደም ብደም ተፃዒኑ ናብ ሙሉእ ኣካላትካ ይዝርጋሕ ማለት እዩ። ሽዑ ደምና ሰርኩሌሽን ገይሩ ክሕደስ ናበይ ዝኸይድ እቲ ደም? ከም ብሓድሽ ክሕደስ እቲ ዝረስሐ ዝኣረገ ደም ክሕደስ ናበይ ይኸይድ? ናብ ጸላም ከብዲ። ጸላም ከብዲ ከዓ እንታይ ትገብር? ነቶም ዝኣረጉ ጥሒና ጉሒፋ ሓድሽ ዋህዮታት ትፈጥር። እቲ ሕማም፣ እቲ ባክቴርያ ነዚ ሕማም ዘምጽእ ከዓ ብደምና ብቆርበትና ገይሩ ናብ ሰራውር ደምና ምስ ኣተወ ናብ ጸላም ከብዲ ይኸይድ። ኣብ ጸላም ከብዲ ተጸጊዑ ድማ ነታ ኦርጋን፣ ነታ ጸላም ከብዲ ካብ ስራሕ ወጻኢ ከግብር ዝኽእል ዓቕሚ ኣለዎ። ስለ ዝኾነ ብግዚኡ ቲፑል ክረክብ ኣለዎ ዝብል ዕላማ ስለ ዝገበሩ እዮም። ኣብቲ ዓብዪ ሕክምና ብጣዕሚ እዩ ኣሸጊርዎም። ኤርትራዊ ብኻልእ ሕማም ይመጽእ፣ መርመራ ትገብረሉ ብዛዕባኡ፣ ብዛዕባ እዞም ሕማማት እዚኦም፣ በቃ እቲ ዝበዝሐ ሚእታዊት ይጸንሑ ማለት እዩ። ስለዚ ብኣርባዕቲኡ ቋንቋ ትዛረብ እየ ተባሂለ ነይረ፣ but I'm not gonna talk right now about like in English, in Hebrew and Arabic because ቀዳምነት ንኤርትራዊ ዝበሃል ሓሳብ ስለ ዝመጸና ማለት እዩ። ስለዚ እቲ ዓቕሚ ውሑድ እዩ፣ 120 ሰባት እዮም ደልዮም ዘለዉ። እቲ መርመራ ብናጻ እዩ፣ እቲ ቲፑል እውን ብናጻ እዩ። ኣሕዋት ክንፈልጦ ዘለና፣ ብውልቅና ግን ብዙሓት ኤርትራውያን ነዚ መርመራ ዝገበርዎ ኣለዉ፣ ይፈልጥዎ እዮም። ማዕረ ክንደይ ድኻም ኣሎ፣ your time, your money, even your ድኻም ኩሉ ኢኻ ዌስት ትገብር። ስለዚ ነዚ ንምቁጣብ፣ እቲ መድሃኒት እውን ኣብ እስራኤል ኣይርከብን እዩ። እቲ መድሃኒት እውን ካብ ደገ ኢኻ ኣዝመና ጌርካ ተምጽኦ። ስለዚ እቲ ሓኪም ኣብ ሙሉእ እስራኤል የለን እቲ መድሃኒት። ካብ ደገ እዩ ዝመጽእ። ምኽንያቱ እቲ ሕማም ኣብ ኣፍሪቃውያን እምበር ኣብ ጸዓዱ ስለ ዘየለ። ስለዚ እንታይ እያ ደልያ ዘላ? ነዞም 120 ሰባት መጽናዕቲ ጌራ፣ እቶም ሕማም ዝተረኸቦም ሰባት ካብ ደገ ኣምጺኣ መድሃኒት ፍወሳ ክትገብረሎም ብናጻ እያ። እቲ ሓኪም ናይ ያፎ ሓኪም እያ። ኣብ ኢኺሎቭ እውን ዓባይ ሓኪም እያ። ምስ ካልኣያ ኮይና መጽናዕቲ ክትገብር እያ ብዛዕባ እቲ ሕማም። ስለዚ ኣሕዋት ናይዚ ተሳተፍቲ ነዚ ተኸፊትልና ዘሎ ኦፖርቹኒቲ ወይ ድማ ዕድላት ከየምልጠና። ኩሉ ግዜ ሕማቕ ባህሪ ኣላትና። ካባይ ጀሚርካ እንታይ እያ በቲ ኔጋቲቭ ማይንድ ንሪኦ ንዝኾነ ነገር ዝመፀና። ስለዚ በቲ ናይ ፖዘቲቭ ወይ ድማ በቲ ኣወንታዊ ነገር ንረኣዮ፣ ንረብሓና ንጥቕምና እዩ ኣሕዋት። ተኻፈልቲ ናቱ ንኹን፣ ብድልየቱ ግዴታ ኣይኮነን። መፂኹም ኣብ ያፎ መፂኹም እቲ ፍወሳን እቲ ምርመራን ክትወስድዎ ዌልካም ንብለኩም። ስለ ዝሰማዕኹምኒ ብጣዕሚ የቐንየለይ። Thanks guys.